እስማዕ ኣለኹ ዶ ሕጂ? እስማዕ ኣለኹ ዶ? እስማዕ ኣለኹ ዶ? እስከ ሓደ ሓደ ገዛና እስማዕ ተለኹ። ኦኬ፣ ቫልዩም ካብዚ ዝያዳ እሞ ከዓ እታ ኮምፒውተር ክኹልስ ኣለኒ። ሕራይ፣ እንቋዕ ደሓን መጻኹም። ናይ ሎም መደብ ሓይሊ መንእሰይ ክመርሖ ትሩም። ከምኡ እውን እቶም ኣብ ፌስቡክ ትከታተሉና ዘለኹም፣ ፌስቡክ ሕድሪ ጀጋኑ፣ ከምኡ እውን ስኒትና.com ድሕሪ ቁሩብ ክጥቅዖ እዩ ብናቱ መደቡ። ከምኡ እውን ሜድያ ኔትወርክ እንድሕር ኣለኻ ኮይንካ፣ ብፍላይ ምስጋና ኣለኒ ናብቶም ኣብ ፌስቡክ ዝከታተሉ፣ ብፍላይ ንመርሃዊ ናይ ብሓቂ የቐንየልና ክብለቱ ብሽም ሕድሪ ጀጋኑ፣ ጊፍቲ ናይ ክሪስማስ ጠቂዕካ ዝሰደድካልና፣ ፍሉይ ምስጋና ንዓኻ። ከምኡ እውን እቶም ተኸታተልቲ ኣብኡ ዘለኹም የቐንየልና፣ እቶም ሸር ትገብሩ ዘለኹም ማለት እዩ። ከምኡ እውን እቶም ዝኾነ ኹን ክቡራት ኣሕዋት ኣብዚ ሩም ዘለኹም ይኹን ዋላ ኣብ ፌስቡክ ዘለኹም ሸር ኣይንሕመቕ። ንዝኾነ ኹን ሰብ ክሰምዖ፣ ዋላ ኢሳያስ ኣብ ዓራቱ ከሎ ክሰምዖ ኢና ንሕና ንደሊ። እቲ ሸር ኣይትሕመቑ፣ ኣይትሕመቑ፣ ኣይትሕመቑ። ሸር ሸር ኣዴናትና ድዩ ዋላ እቶም ተሳተፍቲ ድዩ? እዚ ዕማም እዚ ናይ ኩልና ዕማም ስለ ዝኾነ፣ ኩልና ብሸር ኣይንሕመቕ እሞኒ፣ ናባኻ መድረኽ ክቡር ሓይሊ መንእሰይ። ታንኪዩ፣ ታንኪዩ ክብርቲ ሓፍትና ሓድነትና። ሰላም ገዛና፣ ስማዕ ኩሉ ተስፋ ገብር። ከመይ ውዕልኩም? ከመይ ውዕልኩም? ስማዕ ኩሉ ተስፋ ገብር። ወይ ትርብሽ ኣላ እዛ ማይክ። ስማዕ ኣለኹ ዶ? ቤላ ኣላ። ታንኪዩ ኣልፍ፣ ከመይ ውዕልካ ኣልፍ? ታንኪዩ፣ ታንኪዩ። እሞ ከምቲ ክብርቲ ሓፍትና ክትብሎ ጸንሐት፣ እቲ ኣብ ላይፍ ዝመሓላለፍ ዘሎ፣ ብዝከኣለኩም ዋላ ኣብ ናትኩም ፕሮፊል ግበርዎ እሞ እቶም ኣብ ናትኩም መሓዙትኩም ናይ ፕሮፊልኩም ከማን ኣትሊስት ክከታተሉ እውን ስለ ዝኽእሉ ጽቡቕ ሓሳብ እዩ። ታንኪዩ። ናብ መደብና ክንኣቱ፣ ሃገር 9 ምሳና እንድሕር ኣለኻ ፕሊስ ኣብ ሩም ኢድካ እሞ ሓፍ ኣብል ክቡር ሓውና ክርእየካ ኣበይ ኣለኻ ሬድ ኦፍ ገብረልካ። ሃገር 9፣ ሃገር 9፣ ትሰምዓኒ እንድሕር ኣለኻ ክቡር ሓውና፣ ብሃገር 9 ኢልካ ኣቲኻ ዘለኻ ኒክኔም፣ ኢድካ እሞ ሓፍ ኣብል። ናብ መደብና መታን ክንኣቱ፣ እስከ ጋሻና ኢድካ ሓፍ እንተቢልካ፣ ናይ ሎሚ ጋሻና ሓደ ምዑት መንእሰይ፣ ብጣዕሚ ንፉዕ መንእሰይ ኢና ቀሪብና ዘለና። ኣታት እውን ተስፋ ክትገብሩ እዛ ሃገር መንእሰያት ኣሎ። ናይ ብሓቂ ብርቀት ዝሓስቡ። ናይ ሎሚ ጋሻና መንእሰይ ኣማኑኤል የማነ እዩ። ኣለኻ ትኾንካ ኣማኑኤል የማነ? ኦኬ፣ ታንኪዩ ክቡር ሓውና፣ መጺኻ ኣለኻ፣ ሬድ ኦፍ ከበልካ። እሞ ናብ መደብና ክንኣቱ ኢና፣ ኣይተሓዘልና፣ ኤክስኪውዝ ነቲ ቁሩብ ደዳናጎናዮ፣ መሳጢት መልእኽቲ ብዜማ ነይራ። ካብቲ ዝተቋጸርና ቁሩብ ሰሪቕናካ ኣለና፣ ቁሩብ ደቃይቕ፣ ሶሪ፣ ኤክስኪውዝ። ደብል መልእኽቲ ኣመሓላሊፍና ብዜማን፣ ንስኻ ከኣ ከም ዓብዪ ጋሻና እውን ስለ ዝኾንካ፣ እንቋዕ ደሓን መጻእካ። ሕጂ እውን ብሽመይን ብሽም ኩሎም ተሳተፍቲ ናይ ገዛና ሕድሪ ጀጋኑ ኣመሓደርቲ፣ ኣብ ፌስቡክን ኣብ ካልእ ኔትወርክታትን እውን ዝከታተሉ ዘለዉ፣ ብጽሞና ዝጽበዩ ዘለዉ ንናይ ሎሚ ጋሻናን ናቱ መደብን ሰሚናርን፣ ሕጂ እውን እንቋዕ ደሓን መጻእካ ክብለካ ኣፍቅደለይ ክቡር ጋሻና። ናይ ሎሚ መደብና ሒዝዎ መጺኡ ዘሎ፣ ገድሊ ኤርትራ ምእንቲ ናጽነትን ሓርነትን ህዝቢ ኤርትራ ድዩ ወይሲ ንሽፍትነት ትብል ኣርእስቲ እያ። ክደግማ እየ እታ ኣርእስቲ፣ ጋሻና ሒዝዋ መጺኡ ዘሎ። ገድሊ ኤርትራ ምእንቲ ናጽነትን ሓርነትን ህዝቢ ኤርትራ ዶ ወይሲ ንሽፍትነት እዩ ነይሩ? ነዚ ከብርሃልና ክፍትን እዩ ብዝተኻእለ። ብድሕሪኡ እውን ብሕቶን መልስን ክሰፍሕ ዝኽእል ኣርእስቲ እዩ። ዝተፈላለየ ርድኢት እውን ስለ ዘለና፣ ብፍላይ መንእሰያት ናይ ዘመን እዚ፣ ንጋሻና ሕጂ እውን ደጊመ እንቋዕ ደሓን መጻእካ፣ ብሽመይ ሓይሊ መንእሰይ፣ ከምኡ እውን ኣመሓደርቲ ሕድሪ ጀጋኑናን ብሽም ኩሎም ተሳተፍቲ እውን ዌልካም ክቡር ጋሻና። እቲ መደብ ዘይፈልጡና፣ ዘይፈልጡኻ እውን ክህልዉ ስለ ዝኽእሉ፣ ሽምካ ድሕሪ ባይታኻ ኣላሊኻ፣ ናብቲ ሒዝካዮ ዘለኻ ኣርእስቲ ናይ ሰሚናር ከም ንዓኻ ጥዕመካ ጌርካ ምርሓና። ንዓኻ እታ መደብን ማይክን ክቡር ጋሻና፣ ሃገር 9 ኢልካ ኣቲኻ ዘለኻ ኣማኑኤል የማነ። Go on. ኦኬ፣ ጋሻና ቀይሕ የብልካን። ቀይሕ ኣልዒልናልካ ኣለና። እስከ ፈትና እታ ማይክ ተዓብዮ ከይትህሉ ንጋሻና። ፕሊስ ፈትና፣ ክቡር ጋሻና ኣማኑኤል የማነ። ፈትና፣ ዋላ ኣነ ከለኹ ምሳኻ ፈትና። ሰለስተ ማይክ ተእንግዳ እዛ ገዛ። ፈትና እስከ። ኦኬ። ኣለኹ ዶ? ይስማዕ ኣለኹ? እንኳዕ ደሓን መጻእካ። ጽቡቕ ትስማዕ ኣለኻ ክቡር ጋሻና ኣማኑኤል የማነ። ጎን። ኦኬ። ሕራይ። ሰላም ኩልኹም ኣብ ዙሩም ዘለኹም፣ ከመይ ቀኒኹም፣ ከመይ ውዒልኩም፣ ከመይ ሓዲርኩም? ነዚ ዕድል ዝሃብካኒ ከመስግነካ ይደሊ፣ ሓይሊ መንእሰይ። ንኩልኹም ተኸታተልቲ ደጊመ ሰላም ይብል። ንኩሉ ካብ ላዕሊ ክሳብ ታሕቲ። ድሕሪ 6 ዓመት እየ ናብ ፓልቶክ ዝመጽእ ዘለኹ እሞ ምናልባሽ እቲ ድምፂ ገለ ከም ገለ እንድሕር ኮይኑ ክትሕብሩኒ ተስፋ ይገብር ማለት እዩ። ዳርጋ ናይ ተኽእሎታት እውን ክህሉ ስለ ዝኽእል። ሽመይ ኣማኑኤል የማነ ይበሃል። ኣብ እስራኤል እየ ዝቕመጥ። ኣብ እስራኤል ኦልሬዲ 11 ዓመት ኣቑፂረ ኣለኹ። ብ2007 እየ ካብ ኤርትራ ወፅየ። ካብ ኣብ ንእስነተይ ካብ ኣብ ሰባንያታት ንሃገረ ሱዳን ኣብ ሱዳን፣ ኣብ ከተማ ፖርት ሱዳን ተማሂረ። ብ1996 ንኤርትራ ኣትየ። 97 ከዓኒ ንሃገራዊ ኣገልግሎት ወሪደ፣ ኣባል ሻድሻይ ዙርያ ኮይነ ማለት እዩ። ኣብ ዝነበረ ወራራት፣ ከም ምስ ኣሕዋተይ፣ ምስ ደቂ ሃገረይ ዝከኣለኒ ዓቕመይ ኣበርኪተ። ብድሕሪኡ ከዓኒ በቲ ኩልና ንፈልጦ ኣብ ሃገርና ብዘሎ ምሕደራ ከዓኒ ክቐጽል ስለ ዘይከኣልኩ ናብ ስደት ኣምሪሐ ማለት እዩ። ስለዚ ኣማኑኤል የማነ ነዚ ይመስል። ምናልባሽ ክስታይ ንድሕረ ባይታይ ነዚ ዝኣክል ኮይኑ ይስምዓኒ። ወዲቓትካ ኣላ ክቡር ጋሻና፣ ኣውፅያቶ ኮምፒውተር ፍሪዝ ገይራቶ ኣላ። ሶሪ፣ ፍሪዝ ገይራቶ ኣላ ኮምፒውተር። ወፂኡ ክምለስ እዩ። ሓንሳእ ንፀመሞ። ሓንሳእ፣ ኣይ ቲንክ ኮኔክሽን ናይ እስራኤል፣ ሓድነትና ተል ኣቪቭ እያ። መፂኡ ኣሎ ጋሻና፣ ኮምፒውተር ኣውፅያቶ ፀኒሓ። ኦኬ። ቀፅላ ክቡር ሓውና። ይስማዕ ኣለኹ ዶ? ይስማዕ እንድሕር ኣልየ ምልክት ሃቡኒ። ኦኬ፣ ኦኬ። ኣብ ኤርትራ ኣብ ሰራዊት ኣብ ዝነበርኩሉ ኣብ ሜካኒዝ 74 ዳሕራይ 23 ዝበሃል ዝነበረ፣ ብድሕሪኡ 46 ተባሂሉ ዝፅዋዕ ዝነበረ ኣብ ሜካናይዝ ነይረ ክሳብ ካብ ኤርትራ ዝወፅእ ማለት እዩ። ብድሕሪኡ ካብ ኤርትራ ወፅየ ናብ ሃገረ እስራኤል እየ ኣምሪሐ ማለት እዩ። ኣብ ሃገረ እስራኤል ካብ ዝመፅእ ክሳብ ሕጂ ምስቲ ነቲ ብዓድና ዘሎ ፀገማት፣ ነቲ ብዓድና ዘሎ ሽግር ብዓቕመይ ይነጥፍ እየ። ኣብ ዝኾነ ናይ ዝግበር ርክባት፣ ምስ መንግስታዊ ይኹን ምስ ዘይመንግስታዊ፣ ድምፀይ ወይ ድምፂ ናይቲ ኣፉ ተዓቢሱ ዘሎ ህዝቢ ንኸስምዕ ብዓቕመይ፣ በታ ንእሽቶ ዓቕመይ ይንቀሳቐስ። ነዚ ይመስል ማለት እዩ። ስለዚ እዚ ይመስል ኣማኑኤል የማነ። ምናልባሽ ኣብ ዝመፅእ ከለኹ ጎብለል ወዲ ኤረ ዓዲ ኣገዳስነት እንድሕር ኣማኑኤል ሓወይ። ኣልዩ። እዋ፣ ኣበይ ተወሊድካ ዓቢኻ? ገለ ቁሩብ ወስኸልና ኣፍልሎ ገለ ገሊኦም እሞ፣ እስከ ኦኬ። ኣነ ክውለድ ከለኹ በዚ ብሕጂ ብናይ ቀደም ኣፀዋውዓ ኣብ ኣውራጃ ኣከለጉዛይ፣ በዚ ናይ ሕጂ ኣፀዋውዓ ኣብ ዞባ ደቡብ ኣብ ድግሳ ዝተባህለ ዓዲ ተወሊደ። ማለት እዩ። ብድሕሪኡ ምስ ስድራይ ከዓኒ ብሰደይ ማለት እዩ ንስደት ኣምሪሐ። ኣብ 1977 እየ ተወሊደ ማለት እዩ። ስለዚ እዚኣ እኸልቲ ኮይኑ ይስማዓኒ ማለት እዩ። ብዙሕ እቲ ኤርትራውነተይ ስለ ዘገድሰኒ ናብ ዓዲ ብዙሕ ስለ ዘይጠቐስኩ እየ። እንድሕር ኣገዳሲ ኮይኑ ግን ገሊፀ ኣለኹ። ኦኬ። ስለዚ ኣብ ሱዳን ኣብ ዝነበርኩሉ ግዜ ኣብ ቤት ትምህርቲ ሰውራ እየ ዝመሃር ነይረ። መማህራነይ ተጋደልቲ፣ ዓበይቲ ተጋደልቲ ናይ ኩናት ስንኩላን ኮይኖም ምስኦም እየ ዓብየ ማለት እዩ ክሳብ ናፅነት ዝኸውን። ስለዚ ንሰውራ ኤርትራ ፅቡቕ ገይረ ይፈልጦ እየ እኳ እንተዘይበልኩ፣ ዓቕመይ ምስቲ ዕድመይ ግን ነቲ ሰውራ ኤርትራ ይፈልጦ እየ ክብል ዝኽእል። ዝካየድ ዝነበረ ቃልሲ ይፈልጦ እየ። ስለዚ ናብቲ ሒዘዮ ዝመፅኹ ኣርእስቲ ክኣቱ፣ ዳሕራይ ኣብ ሕቶን መልስን እንተደኣልዩ ክሰፍሕ ዝኽእል ነገራት እንተደኣልዩ ከብርሆ ክፍትን እየ። ሰውራ ክንብል ከለና፣ ሰውራ ኤርትራ ክጅመር ከሎ ኩልና ንፈልጦ እዩ። ስለዚ ሰውራ ኤርትራ ንናፅነትን ንሓርነትን ድዩ ነይሩ ንሽፍትነት ንዝብል ባሽ የእምሮ ከፊቱ፣ ናይ ብሓቂ ብዛዕባ ሰውራን ብዛዕባ ቃልስን ብዛዕባ ናፅነትን ክፈልጥ ዝደሊ ሰብ ንማንም ሰብ ስውር ነገር ኣይኮነን። ሰውራ ኤርትራ ወይ ቃልሲ ኤርትራ ንናፅነትን ንሓርነትን ህዝቢ ኤርትራ እዩ ነይሩ። ምኽንያቱ ህዝቢ ኤርትራ ጥሪቱ ነብሱ ወፊዩሉ። ሽፍትነት እዩ ክትብል እንድሕር ኮንካ 200 300 ሽሕ ንሽፍትነት ዝወፈረ ኣብ ዓለም፣ ኣብ ታሪክ ዓለም ተሰሚዑን ተራእዩን ኣይፈልጥን እዩ። ስለዚ ሸፋቱ ክበሃሉ እኮ ሸውዓተ ሓሙሽተ ሰብ ጥራሕ እዮም ዝሽፍቱ። 10 ሰባት ከዓ ይበፅሑ። ካብኡ ንላዕሊ ክሽፍት ኣይክእልን እዩ። ምክንያቱ ብታሪክ ሸፋቱ ንሰምዕ ኢና፣ ብታሪክ ሸፋቱ ክታይ ትገብር ኢኻ፣ ግን ክንደይ ሰብ እዮም ዝሽፍቱ? ምናልባሽ ኣነን ሓይሊ ሓድነትን ክንወፅእ ንኽእል ኢና። ስለዚ ሰለስተ ኣርባዕተ ሸፋቱ ክትከውን ትኽእል ኢኻ። 300 ሽሕ፣ 400 ሽሕ ዝኸውን ተጋዳላይ ንሽፍትነት ኢልካ ክተቋሽሾ ከለኻ፣ ስለዚ እታ ኣብ ህዝቢ ኤርትራ ነዚ 300 ሽሕ ወይ 400 ሽሕ ጥራሕ ኣይኮነን ወፂኡ። ስለዚ እታ ኣብ ገዛ ዝነበረት ኣደ፣ እቲ ኣብ ገዛ ዝነበረ ኣቦ ጥሪቱ እንዳሃበ፣ መግቡ እንዳሃበ፣ ደቁ ክመፁ ከለዉ ለይቲ እንዳሕበአ፣ በዚ ኣለዉ ፀላኢ ኢሉ እንዳሓበረ፣ ንሱ እውን ተጋዳላይ እዩ ነይሩ። ስለዚስ ነዚ ዓይነት እዚ ሽፍትነት እዩ ክትብሎ ኣይትኽእልን ኢኻ። ምክንያቱ ገለገለ ሰባት እንታይ ክንብል ንኽእል ኢና? እሞ ተገፊፎም እንድዮም ዝኸዱ ነይሮም ክንብል ንኽእል ኢና። ብሓይሊ ነይሮም እዮም ክንብል ኢና። ኣብ ፀላ ሃገራዊ ኣገልግሎት ክገብር እንድሕር ሕባ ወስዱ ዘለና። ስለዚ መፂኦም ካብ ገዝኡ ይወስድዎ፣ ሃገር ኣገልግሎት ክትገብር ናይ ግድን ኢኻ ይብልዎ። ስለዚ ነዚ ነገር እዚ ሓደ ሰብ መርዓዊ ኮዱ መርዓቱ ገዲፉ፣ በቃ ኣነ ይኣኽለኒ፣ መግዛእቲ መሪሩኒ፣ ዓደይ ደልየ፣ ሃገረይ ደልየ፣ ብሰላም ክነብር ደልየ ኢሉ እንታይ እዩ ዝገብር? በዓልቲ ቤቱ ገዲፎም ዝኸዱ፣ በዓልቲ ቤቶም ገዲፎም ኣብ ንእዲ ገዲፎም ዝኸዱ ኣቦታትና ኣያታትና ኣለዉ። ስለዚ ወለዲ ንዓኺድ ዝወደ ኢሎም መሪቖም ዘፋንዉ ወለዲ እዮም ዘለዉና። ስለዚ እንተ ደኣ ብሽፍትነት ክንሪኦ ኮይና፣ እታ ኣደ ኣብ ገዛ ኮፍ ኢላ ንወዳ ትስንቕ ዝነበረት ከ እንታይ ኢና እንታይ እያ ክትበሃል ማለት እዩ? ስለዚ ከምኡ እንድሕር ኮይኑ እቲ ሃገር ብምሉኡ፣ እቲ ህዝቢ ብምሉኡ፣ ብምሉኡ ሽፍታ እዩ ነይሩ ኢና ክንብል ማለት እዩ። ምክንያቱ ኣብ ነፍሲ ወከፍ ገዛ ወዱ ወይ ጓሉ ዘይሃበ የለን። ጥሪቱ ወይ እውን ንዋቱ፣ ገንዘቡ ዘይሃበ የለን። ስለዚ ንሱ ከ እንታይ እዩ ነይሩ? ንሽፍታ ድዩ ዘገልግል ነይሩ ዲኻ ክትብሎ? ዳሕራይ ኣብ ዓለም ናጽነት ዘምጸአ ሽፍታ የለን፣ ዋላ ኣብ ታሪኽ። ከምዚ ዝተባህሉ ሸፋቱ ከምዚ ትበሃል ሃገር ሰሪሖም ክብለና ይኽእል ዶ ሓደ ሰብ? ስለዚ ዝነበረ ቃልሲ ንናጽነትን ንሓርነትን ህዝቢ እዩ ነይሩ። ነቱ ውፅኢ እኮ እንታይ እዩ ተገይሩ? ሪፈረንደም እዩ ተገይሩ። ሽፍታ እንተዘሚዱካስ ከብልዓካ ንዓይ ኢሉ ዝፅውዓካ ድዩ? ከም ሰባት እሞ ንርኣዩ። ሓደ ሽፍታ መፂኡ ወይ ሓደ ሰራቂ እንተ ደኣ ዘሚቱካ፣ ኦይ ኩሉ ንብረትካ ዘሚተካ እየ እሞ ሰሪቐካ እየ እሞ ንዓ ኸዓ ከብልዓካ ኢሉ ኣይፅውዓካን እዩ። ስለዚ እንተ ደኣ ከምኡ ገይሩ ዘይፅውዓካ ኮይኑ፣ ድሕሪ ናፅነት ከኒ እንታይ እዩ ተገይሩ እንተ ደኣ ኢልና፣ ሪፈረንደም እዩ ተገይሩ። ምክንያቱ እንድሕር ሓደ ሰብ ዘማቲ ወይ ሽፍታ ኮይኑ ሪፈረንደም ኣይገብርን እዩ። ኣምፂኡ ኣነ እየ ዝገዝኣካ ጥራሕ እዩ ዝብለካ። በቃ ሪፈረንደም ኣየድልየካን እዩ። ስለዚ ሸፋቱ ሪፈረንደም ዝገበሩ ኣብ ዓለም ከ ብኣብነት ክጥቀሰልና ይኽእል ዶ ይኸውን? እጂ ብዙሕ ነጥብታት፣ ብዙሕ ነገራት ክነምፅእ ንኽእል ኢና። እዚ ሎሚ ንሕና ሽፍታ ንብሎ ዘለና፣ እቲ ተጋዳላይ፣ እቲ ንስለ ሓደ ወዲ ሰብ እኮ ኣነ መግዛእቲ መሪሩኒ፣ በቃ ክግዛእ ኣይደልን እየ፣ እዚኣ ዓደይ እያ፣ ርስተይ እያ፣ ንርስተይ በቃ ክዋጋእ እየ፣ ንርስተይ ክመልስ እየ ኢሉ ዝወፀ፣ ካብ ሳሕል ተበጊሶም እዮም ኣስመራ ኣትዮም ስራሕ ፈዳይን ይሰርሑ ነይሮም። ወላ ሓደ ሰብ ኪዱ ወይ ኮኪቡ ከም እስረኛ ክትገብሩ ኣለኩም ኢሉ ኮኪቡ ዝወሰዶም ሰብ ኣይነበረን። እንታይ ደኣ ብድልየት ናቶም ክግብኦም ስለ ዝኾነ፣ ክገብሩ ስለ ዝደለዩ እዮም ይገብሩ ነይሮም። ዳሕራይ ሎሚ ንሕና ከም መንእሰያት ክንሪኦ ከለና እንታይ ኢና ንርኢ መስለኩም? እዚኣ ህበይስ ምርካብ ምስ ሰኣነቶስ ዘይመጽእ ጺኻ በለት ይብሉ። ነቲ ዝነበረ ታሪኽ እሞ መጀመርያ እሞ ንዕኡ ከምኡ እሞ ንስራሕ፣ ብድሕሪኡ ነቲ ዝነበረ ምስዚ ንሕና ዝሰራሕናዮ ታሪኽ ክነወዳድሮ ንኽእል ኢና። ሕጂ ክነወዳድሮ ንኽእል ኢና። ንሕና ዝበለጸ ስራሕ ሰሪሕና ካብቲ ዝሓለፈ ክንብል ንኽእል ኢና። ንሕና እኮ ከም መንእሰያት፣ ኣብ ሎሚ ዘለና መንእሰያት፣ ኣነ ኣብ ሰንዓፈ ወይ ኣብ ዓዲ ዃላ ወይ ኣብ ተሰነይ ዝቕመጥ እንድሕር ኮይነ፣ ወላ ንስግረ ዶብ ክንሰግር ኢና እኮ ዘይንኽእል። ክንሰግር ኢና እኮ ዘይንኽእል። ብሓደ ረሻይዳ 20 መንእሰያት፣ እዞም ሕጂ ብዛዕባ ሽፍትነት ዶ ብዛዕባ ካልእ ዶ ንዛረብ ዘለና፣ ብሓደ ረሻይዳ ሓንቲ ክሳድና ተረጊጽና ኢና መጺና። እቲ ቀደም ካብ ሳሕል ተበጊሱ ስራሕ ፈዳይን ክሰርሕ ኣስመራ ዝኸይድ ዝነበረ ግን ሓንቲ ከላሽንን ሓንቲ ብራሾን ሒዙ እዩ ዝኸይድ ነይሩ። ካብ ዶብ ንኽንወጽእ ኢና እኮ 2000 ዶላር ንኸፍል ናይ ሎሚ መንእሰያት። ካብታ ጫፍ ዓዲሲ ንኢትዮጵያ ንኽንሰግር ነው። እሱ ከማን ናብ ደገ ዘሎ ሓውኻ ኣስጋራይ ድለየለይ፣ ከስግረኒ፣ ዘስግረኒ ሰብ ድለየለይ፣ ገለመለ ገለ እንዳበልካ እዩ። ስለዚ ነየናይ ታሪኽ ኢኻ ትንየተሉ ንብል እንድሕር ኮይና፣ ነዚ ምስ ሞርታራት፣ ምስ መዳፍዕ፣ ምስ ታንክታት፣ ምስ ናፓል፣ ሓንቲ ከላሽን፣ ብከላሽን ዝጀመሮ ሰውራ ኢኻ ትንየተሉ። እዚ እቲ ሰውራ ነይሩ። ብድሕሪ ናጽነት ምምጽኡ ኣብ ኢድ ውልቀ ሰባት ኣትዩ ዶ? ውልቀ ሰባት ነቲ ዓዲ ተቆጻጺሮማ ዶ እንተኢልና፣ እወ። እዚ ኣብ ውልቀ ሰባት ኣትዩ፣ ውልቀ ሰባት ከኣ ነዚ ሎሚ ንሪኦ ዘለና ህዝብና ኣደዳ ስደትን ኣደዳ ካልእን ገይሮሞ። ውልቀ ሰብ ሽፍታ ክበሃል ይኽእል እዩ። ክልተ ሰባት፣ ኣርባዕተ ሰባት፣ 10 ሰባት ሽፍታ ክበሃሉ ይኽእሉ እዮም። ስለዚ ነየናይ ኢኻ፣ ነየናይ ታሪኽ እንተ ኢልና፣ ነቲ ብኣፍ ጾሙ ንስለ ህዝቢ፣ ንስለ ሓርነትን ንስለ ናጽነትን ኣብ በረኻታት ምስ ተመን ምስ ኣጻምእ ህይወቱ፣ ንእስነቱ፣ ዕድሚኡ ዘባኸነ ህዝቢ ብሙሉእ ብሓፈሽኡ ህዝቢ ኤርትራ ንናጽነትን ንሓርነትን እዩ ደቁን ጥሪቱን ንዋቱን ኣወፍዩ። ስለዚ እንተ ደኣ ነፍሲ ወከፍና ከምኡ ክንብል ኮይንና፣ ሰባት ኣብነት ክነምጽእ ንኽእል ኢና። ኣብ ከምዚ ዝበለት ሃገር፣ ኣብ ከምዚ ዝበለ ግዜ ሸፋቱ ነይሮምሲ ሃገር ሰሪሖም፣ ዳሕራይ ከኣ ሪፈረንደም ኣካይዶም። 300,000 ዝኾኑ ሸፋቱ ኣብ ከምዚ ሃገር ይቕመጡ ነይሮም ክንብል ንኽእል ኢና። ዳሕራይ ህዝቢ ኤርትራ፣ እዚ ኩሉ 91 ነፍሲ ወከፍ ሰብ ርኢናዮ ኢና። ከመይ ኢና ናጽነት ተቐቢልና፣ ከመይ ህርፋን ናጽነት ነይሩና ብሙሉእና ርኢናዮ ኢና። ስለዚ ህዝቢ ኤርትራ እንታይ እዩ ተቐቢሉ ሽዑ? ሕጂ ኣነ ብዙሕ ክትንትን ብዙሕ ክስታይ ክገብር ኣይደልን እየ። መጀመርታ ብዛዕባ ካልእ ታሪኽ ነፍሲ ወከፍ ሕብረተሰብ ናቱ ታሪኽ ኣለዎ። ንሕና ከም ኤርትራውያን ከኣኒ እዚ ዝነበረ ናይ ሻዕብያ ታሪኽና እዩ። ታሪኽ ዘይብሉ ህዝቢ ከኣ ታሪኽ ኣይሰርሕን እዩ። ኣብዚ ዝተኻየደ ናይ ሰውራ ኤርትራ ቃልሲ ሕማቕ ጎንታት ነይርዎ ዶ? Yes, of course። ኣነ ከም ኣማኑኤል ሕማቕ ባህርያት ኣለኒ። ነፍሲ ወከፍ ሰብ ሕማቕ ባህርያት ኣለዎ፣ ሕማቕ ጠባያት ኣለዎ። ስለዚ ኣብ ባህሊ፣ ኣብ ቃልሲ ዘይኮነስ ኣብ ባህሊ ከይተረፈ ሕማቕ ልምድታት ናይ ባህሊ፣ ጽቡቕ ልምድታት ናይ ባህሊ እውን ኣለዉ። ኤናይ ይበልጽ እንተልና ግን እቲ ጽቡቕ ባህሊ ይበልጽ። ስለዚ እቲ ጽቡቑ ናይቲ ነገር ይበልጽ። ስለዚ ንሕና ኣብዚ ህሞት እዚ፣ ኣብዚ ግዜ እዚ ተቐሚጥና ብዛዕባ ታሪኽ ከምዚ እዩ ነይሩ፣ ከምዚ እዩ ነይሩ፣ ሽፍትነት እዩ ነይሩ፣ እዚ ኣነ ዝበልክዎ እዩ። እቲ ካልእ ብዙሕ ክውስኸሉ ዝኽእል ነገር የብለይን። እዞም ሎሚ ብዛዕባ ዝሓለፈ ቃልሲ፣ ነዚ ቃልሲ እዚ እኮኒ ኣዴታትና እኮ ንስኽን ነዞም ኣብ ሳሕል ዘለዉ ደቅኽን ዝወለድክን ኢኽን ተባሂለን እኮ ከብደን ይትርተራ ነይረን፣ ኣጥባተን ይቑረጻ ነይረን። ንሰን ከ እንታይ እየን ነይረን? እስኪ እንታይ እየን ነይረን? ንሰን እንታይ ስለ ዝኾና እየን? ነዞም ከይበልዑ ዝጸገቡ፣ ከይተኸደኑ ዝደቁ፣ ምእንቲ ናጽነትን ሓርነትን እዛ ክብርቲ ህይወቶም ዝኸፈሉ፣ ንዕኦም ስለ ዝወለዳ እየን ኣጥባተን ይቑረጻን ከብደን ይሕረዳን ነይረን። ስለዚ እዞም ሎሚ ነዚ ዓይነት ከም መንእሰያት ኮይና ንታሪኽ ነቃሽሽ ዘለና፣ ታሪኽ ዘይብሉ ታሪኽ ኣይሰርሕን። ስለዚ ነዚ ዝተኻየደ ናይ 30 ዓመት ደማዊ ዝኾነ ኲናት፣ ነዚ እንተ ደኣ ሽፍትነት እዩ ንብሎ ኮይንና፣ እስኪ ነዚ ሽፍትነት እዩ ንብሎ ዘለና ካብኡ ንበልጽ እስከ ንስራሕ። ካብኡ ዝበልጽ ንበልጽ ነገር እሞ ንስራሕ፣ ብድሕሪኡ ክነወዳድሮ ንኽእል ኢና። ንሕናስ እዚ ሰሪሕና ክንብል ትኽእል ኢና። ኣብ ዲያስፖራ እንድሕር ተቐሚጥካሲ፣ ትማሊ ትማሊ ካብ 30,000፣ ኣነ ሓደ ነገር ዝገርመኒ፣ ሓደ ዓርከይ ኣሎ ኖ ኣብዚ ዓዲ ምሳይ ዝቕመጥ ገለ መለ ገለ ቤስት ዓርከይ እዩ። ሕጂ ነዚ ንብሎ ዘለና ዕላል እዩ ዘዕልል። ትማሊ ክመፅእ ከሎ ግን ኣጋጣሚ ብሓንሳብ ምስ ቤተሰቡ መፂኦም፣ ቤተሰቡስ ካብ ቅድሚ ዓይኑ ወሲዶምስ እዞም በደዊ ገለ ክዕምፅዋ ገለ ፈቲኖም ኖ። ሕጂ ነዚ ክማጎተላ ኣይከኣለን ወላ ሓንቲ ማለት እየ። ሕጂ ኣብዚ መፂእ ዳ ሎሚ ክንካታዕ ከለና እንታይ እዩ ዝብል? እዚ ዝተኻየደ ቃልሲ እኮ ሽፍትነት እዩ ነይሩ ገለ ብል። ኖ፣ ኖ፣ ኣይኮነን። ንስኻ ሓንቲ ሓፍትኻ ክትድሕን ዘይከኣልካ ብሓደ ሽፍታ በደዊ ሓፍትኻ ክትዕመፅ ንዓኣ ክትድሕን ዘይከኣልካሲ ንቃልሲ ሙሉእ ናይ ህዝቢ 3 ሚልዮን ፈረቓን ህዝቢ ኤርትራ ብገንዘቡን ብጉልበቱን ብንዋቱን ዝኸፍለሉ ንዕኡ ከተቋሽ ኣይትኽእልን ኢኻ። ስለዚ ሎሚ ዘለዉ እንድሕር ርኢናዮ ካብ ዲያስፖራ ክቃለስ ኢሉ ዝወርድ መንእሰይ ሎሚ ምተረኽበ ዶ? ነፍሲ ወከፍና ክቃለስ ኢሉ ከም ወረደ ዶ ነይሩ? ኣዴታት ዓዲ ጥልያን ካብ ጥልያን እዩን ዝወርዳ ነይረን። ካብ ኣሜሪካ ዝስለፉ እዮም ነይሮም ሽዑ። ካብ ኣውሮጳ ዝስለፉ እዮም ተጋደልቲ ነይሮም ሽዑ። ሎሚ ግን እዞም ዘለና መንእሰይሲ ክንቃለስ ኢልና ክንወርድ ኣይኮነንሲ ንዓ ኣኼባ ተኣከብ ኢልካዮ ዘይመፅእ መንእሰይ እኮ ዘለና ሎሚ። ንዓ ኣኼባ ኣሎ ብዛዕባ ሃገርን ህዝብን ክንዝቲ ኢና ኢልካዮ ክመፅእ ዘይክእል መንእሰይ እኮ ዘሎ። ስለዚ ኣነ ሓደ ነገር ኣሎ እንታይ ዝገርመኒ ኖ፣ ኩሉ ግዜ ነቲ ጥራሕ እግሩ ንሽሾ ሰራዊት ደርግ ዝሰዓረ ክነናሹ ነቲ ታሪክ ዘናሹ ተሎስ እስኻ እንታይ ታሪክ ሰሪሕካ ኢልካ እሞ ንሓደ ሰብ ምሕተቱ ወላ ሓንቲ። ስለዚ እንተ ደኣ ነቲ ቃልሲ ሽፍትነት ነይሩ፣ እቲ ትማሊ ኣገልግሎት ኢልካ ዝኸድ፣ ንስኻ እውን ኣገልጋሊ ናይ ሸፋቱ ኢኻ ነይርካ ማለት እዩ። ስለዚ ንስኻ እውን ሽፍታ ኢኻ። ስለዚ ኣነ ሽፍታ እየ እንድሕር ኢልካ፣ ኩሉ ህዝቢ ኤርትራ እንተ ኢልካ፣ እዚ ካልእ ኣርእስቲ እዩ። ብካልእ ኣርእስቲ ነቶም ዓበይቲ ምሁራት ክንገድፈሉ ንኽእል ኢና። 4 ሚልዮን ህዝቢ እውን ክሽፍት ኣይክእልን እዩ። ስለዚ እንተ ደኣ ብረት ሒዝካ ተገልግል ነርካ፣ ሃገራዊ ግቡእኻ ክትፍጽም ኢልካ ንሳዋ እንተ ደኣ ወሪድካ፣ ንስኻ እውን እንታይ ኢኻ ነርካ ማለት እዩ? ኣገልጋሊ ናይ ሽፍታ ኢኻ ነርካ። ስለዚ እንታይ ኢኻ ትኸውን ዘለኻ? ንስኻ እውን ሽፍታ ኢኻ። ስለዚ ኣብ ፈሻ ሎሚ እዞም መንእሰያት ኣብ ካባይ ዝዓበኹም፣ ካባይ ዝነኣስኩም ኣሕዋተይ፣ ሓደ ሰብ ንዝነበረ ታሪኽና መወከሲ ጌርና፣ ሰኒድና፣ ኣቐሚጥና፣ ነጽባሕ ንግሆ ኣቦታትናን ኣያታትናን ኣለዉ። ንሶም እውን ሕማቕ ዝእለ ዝነበሮ ካብ ባሕሪ ብጭልፋ ክህሉ ይኽእል እዩ። ንዕኡ ኣሊና ነቲ ጽቡቑ ሰኒድና፣ ታሪኽና ታሪኽና እዩ። ኣብ ነፍሲ ወከፍ ሃገር ጎረቤትና ሱዳናውያን ኣለዉ፣ ጎረቤት ሃገር ኢትዮጵያውያን ኣለዉ፣ ጎረቤት ሃገር ጅቡቲ ኣለዉ። ብዘይካ ከም ኤርትራውያን ታሪኽና ሽፍትነት እዩ ነይሩ ዝብል ወላ ሓደ ሰብ ሰሚዐ ይፈልጥን እየ። ሱዳናውያን ታሪኾም ይንየትሉ ይምክሑሉን እዮም። ኢትዮጵያውያን ከምኡ፣ እስራኤላውያን ከምኡ፣ ነፍሲ ወከፍ ሃገር። ስለዚ እንታይ እዩ ደኣኒ ኣብ ኤርትራውያን ፍሉይ ነገር ተረኺቡ? ስለዚ ከም መንእሰያት ታሪኽ ክንሰርሕ ክንክእል እምበር ታሪኽ ክነቋሽሽ ክንነብር እንተ ደኣ ኮይንና ወላ ሓንቲ ነገር ክንገብር ኣይንኽእልን ኢና። ስለዚ ኣነ ከም ኣማኑኤል ነዚ ዝነበረ ታሪኽ ክዕቅቦ እየ፣ ክዕቅቦ ኸኣ ግዴታ እዩ። ሽፍትነት ኣይኮነን ነይሩ፣ ንስለ ሓርነትን ናጽነትን ዝኸደ፣ ዝተቓለሰ፣ ህይወቱ ዝኸፈለ እዩ። እዞም ሎሚ ከምኡ ንብልና ሰባት ሓንሳብ ሓንሳብ ብኻልእ እውን ዘጥፋእና ኮይኑ ኣይስምዓንን እዩ። ካብ ዩኒቨርሲታት ኣዲስ ኣበባ፣ ኢትዮጵያ፣ ኣብ ኣውሮጳ ዩኒቨርሲታት ካብ ኣፍሪካ እዮም ንገድሊ ሰውራ ኤርትራ ንስለ መሬቶም ንስለ ህዝቦም ኢሎም ዝፈሰሱ፣ ኢሎም ዝመፁ፣ ዝተጓየዩ ኣሕዋትናን ኣቦታትናን ኣለዉ። ስለዚ ምናልባሽ እቲ 300,000 ተጋዳላይ ንዓርሞሸሽ ዝኾነ ሰራዊት ደርግ ብምስዓሩ ቅጭውጨው እንተ ደኣ ኢሉኩም፣ እዚኣ ዋላ ሓንቲ ትግበር ነገር የላን። ምክንያቱ ህዝቢ ኤርትራ ስዒርዎ እዩ። ክትውሕጥዋ ጥራሕ እዩ ዘለኩም። እንድሕር ቁሩብ ከቢዳ ማለት እየ፣ ክንውሕጣ ጥራሕ እዩ ዘለና። ምክንያቱ ህዝቢ ኤርትራ ነቲ ዝነበረ ዓርሞሸሽ ሰራዊት ደርጊ ህዝቢ ኤርትራ ስዒርዎ እዩ። ስለዚ እታ መን ኢኻ ተባሂልካ ብይሕለፍ፣ ብኢትዮጵያዊ ይሕለፍ ትሓልፍ ዝነበርካ ኤርትራዊ ተባሂልካ ክትፅዋዕ እውን ገይሩካ እዩ። ስለዚ ንሕና ከም መንእሰያት ብዛዕባ ዝነበረ ገድልና፣ ብዛዕባ ዝነበረ ታሪኽና ዘይኮንና፣ ታሪኽ ጀብሃ፣ ታሪኽ ህዝባዊ ግንባር ዘይኮንና ክነቋሽሽ፣ እንታይ ደኣ ሎሚ ሃገርና ኣብ ዘለቶ ዓዘቕቲ፣ ኢሳያስ ኣብ ናይ ግሉ ረብሓ ዘውዕላ ዘሎ ሃገር ብኸመይ ኢና ዲሞክራሲያዊት ዝኾነት ሃገር ተኺልና፣ ታሪኽና ዓቂብና፣ ታሪኽና ሰኒድና ጥራይ ክንሓስብ ክንክእል ኣለና። ስለዚ ካብ ኣብ ጸበብቲ ነገራት ካብ ንውዕል፣ ብዛዕባኡ እንተሓሰብና ተበራጺ እዩ እየ ዝብል። ስለዚ ታሪኽና መወከሲና እዩ። ታሪኽ ዘይብሉ ህዝቢ፣ ታሪኽ ዘይብሉ ሕብረተሰብ ታሪኽ ክሰርሕ ኣይክእልን። ስለዚ ታሪኽና ስለ ዝኾነ ነቲ ታሪኽ ከዓኒ እቶም ታሪኽ ዝዕቅቡ ታሪኽ ክሰርሕዎ እዮም። ስለዚ ብዙሕ ፖለቲከኛ ኣይኮንኩን። ካብ ብምሉኡ ዝካየድ ዘሎ ቃልስታት፣ ዝካየድ ዘሎ ገለመለ ነዚ ታሪኽ ሰውራ ኤርትራ ምቁሻሽ ክስታይ ኣይፈቱን እየ። ታሪኸይ እዩ። ስለዚ በዚኣ ይኣኽለኒ እየ ክብል ማለት እዩ። ስለዚ ኣብ ብምሉእ ዝካየድ ዘሎ ጥርናፈታት፣ ውድባት፣ ሲቪካውያን ማሕበራት፣ ካልእ ማልእ ዝለዓለ ሮት ዝለዓለ ክስታይ ኣለኒ። ግን ታሪኽ ምቁሻሽ፣ ብታሪኽ ክስታይ ምግባር፣ ኣነ ብዙሕ ሓደ ሰብ ክገብር ይኽእል እዩ፣ ክርኢ ይኽእል እዩ፣ ከመዛዝን ይኽእል እዩ። ወላ ኣብ ታሪኽ ጥራሕ ዘይኮነ ቀደም ዝነበረ መንእሰይን ሎሚ ዘሎ መንእሰይን ወላ ንዕኡ ከወዳድሮ ይኽእል እዩ። ምክንያቱ ቀደም ተጋደልቲ ኣብ በዓል ሱዳን ክመፁ ከለዉ ወላ ሓደ ዝዛረቦም ሰብ ኣይነበረን። ናይ ብሓቂ ናይ ቀደም መንእሰይ ወላ ሓደ ዝዛረቦም ሰብ እውን ኣይነበረን። ምናልባሽ ኣብዚ ዓበይቲ ቦታት ክህልዉ ይኽእሉ እዮም፣ ካልእ ክህልዉ ይኽእሉ እዮም። ስለዚ ዝዛረቦ ሰብ እውን ኣይነበረን። ንሕና ግን ኣብ ሎሚ ዘለናዮ ደረጃ፣ ባህልኻ፣ መንነትካ፣ ታሪኽካ እንተ ደኣ ዘየኽቢርካ ኣብ ካልእ ቦታ ከይድካ እውን ክትከብር ከም ሰብ ኣይትኽእልን ኢኻ። ስለዚ እታ ናብ ካልእ ስታይ ኣነ እታ ንዓኣ ዝሓዝክዋ እዚኣ እያ ነይራ። ምናልባሽ ኦኬ፣ ታንክ። ስማዕ ኣለኹ። ኣይ ቲንክ ናብ መደብ ናይ ሕቶን መልስን ምስ ኣተና ኣብ ዝያዳ ክሰፍሕ እዩ በሃላይ ኢኻ። ወይ ትምልኦ ገለ ንእሽተይ ኣለካ ወይ ናብ ሕቶ ክንኣቱ ክቡር ጋሻና። ትሰምዓኒ ኣለኻ፣ ኣማኑኤል የማነ? ናብ ሕቶ ንኺድ፣ ናብ ሕቶ ናብ ሕቶ ንኺድ። ኦኬ። ናይዚ ገዛ ኣለዋ ገለ ክልተ ሕቶ ዝቐርባ ኣፍቅደለይ። በዚ ኣልዒልካዮ ዝጸናሕካ መሰረት ማለት እዩ። ንቃልሲ ህዝቢ ኤርትራ ብፍላይ ከም ሽፍትነት ገይረን ዝገልጻ ወይ ዝገልጹ ምንቅስቃሳት ውድባት፣ እሞ ኸዓ ሕጂ ንቃለስ ኣለና ፍትሕን ሓርነትን ከነረጋግጽ ኣብ ኤርትራ ንዝብል ስነ ኣምር እንታይ ዓይነት ኣይዲዮሎጂ ናይ ፖለቲካ ኢልና ክንገልጾ ንኽእል? ሓንቲ እዚኣ ሕቶ እያ። እታ ካልኣይቲ ሕቶ ኸዓ፣ ኣብ ገለ ራድዮታት እውን ንሰምዕ፣ ኣብ ገለ ራድዮታት ናይ ኤርትራውያን ገለ ምንቅስቃሳት፣ ስለምንታይ ተመስሪትክን ክበሃላ ከለዋ፣ ኣብ ኢትዮጵያ ወይ ኢትዮጵያ ንጽበዮ ነገር ወላ ሓንቲ የለን፣ ንሕና ኣብ ደስ ዝበለናን ኣብ ዝምኣምኣናን ጉባኤናን ሰሚናራትናን፣ ቃልስናን ከነሰላስል ኢና ዝብላ ምንቅስቃሳት፣ ናይ ህዝባዊ ግንባር ነበር ተጋደልቲ ዝነበርዎን ገለን ምስ ሰማዕና፣ ንሕና፣ ውድብ ክንምስርት ወይ ማሕበር ክንምስርት ተገዲድና። ሕጂ እዚ ቃልሲ እዚ ናይ ህዝቢ ቃልሲ ድዩ ወይሲ ናይ ጉጅለታትን ናይ ውልቀ ሰባትን እዩ? ማለት ሲ ንህዝቢ ከተድሕን ዲኻ ሓደ ምንቅስቃስ ትምስርት ወይሲ ንገሊኤን ምንቅስቃሳት ውድባት፣ ኣብዚ፣ ንፍትሒ፣ እጃመን ዘበርክታ ዘለዋ ንዐአን ንምስዓር እዩ ዝኸይድ ዘሎ? እንታይ እዩ እቲ ጸገም ማለት እዩ? እዚኣ እውን ከም ፖለቲካዊ ክስታይ ምስቲ ናይ ሽፍትነት ዝተኣሳሰር እዩ ማለት እዩ። ዝኾነ ኣብ ህዝባዊ ግንባር ዝነበረ ተጋዳላይ ከም ሽፍታ ጌርካ ኤቲክ ምጥቃዕ እዩ። ሓደ ናቱ ክስታይ ትህቦ ማለት እዩ። ካብኡ ዝወፀ ምንቅስቃሳት ወይ ካብኡ ኣብ ገለ ውዳበታት ዝንቀሳቀስ እንድሕር ኣሎ ኮይኑ ቨሪ ሄቪ ዝኾነ መጥቃዕትታት ይቀርቦ። እዚ ፖለቲካል ኣይዲዮሎጂ ኣለዎ ድዩ ድሕሪ ባይታ ኣብ መጠረሽታ? ምክንያቱ ከምዚ ሒዝካ ፖለቲካ ክትምስርት ንከምዚ ዓይነት ፖለቲከኛታት ወይ ምንቅስቃሳት ኣነኣኢስካ ንስኻ፣ ነቲ ዝዓበየ ውዳበ ናይ ኢሳያስ ከይሰዓርካ ነቶም ከማኻ ተቃለስቲ ምሳኻ ዘለዉ፣ ንዕኦም ክሰዓሩ ኣለዎም ኢልካ እትምስርቶ ምንቅስቃሳት ፅባሕ ከእትወና ክእል ድዩ ዓዲ እዚ? ኣንዊሕልካ ከይኸውን ጋሻና። ታንክ ዩ። ኣይ ሆፕ ተረዲእካኒ ክትከውን ከም ገለ ፀማሚዕካ ክስታ ክትገብረካ። ታንክ ዩ። ኦኬ፣ ይስማዕ ኣለኹ ዶ? ይስማዕ ክህሉ ተስፋ ይገብር። ምልክት፣ ኦኬ፣ ኦኬ። ነዚ ዝነበረ ታሪኽ ናጽነትን ሓርነትን ህዝቢ ኤርትራ እንዳቋሸሽካ ቃልሲ ንቃለስ ኣለና ዝብላ ኣለዋ፣ ገለ። እንታይ ዓይነት ቃልሲ ኢኻ ክተካይድ? እቲ ተካይዶ ቃልሲ ሲ እንታይ ዓይነት ቃልሲ እዩ? ኣንተቦ እኮ ቁሩብ ክትንክፍ ጸኒሑ ነው። ምክንያቱ፣ ሕጂ ሓርነታዊ ዲኻ ደሊኻ? እታ ኤርትራ ትበሃል ሃገር እኮ ኣላ። ሕጂ ኤርትራ ትበሃል ሃገር ዲኻ ክትሰርሕ ደሊኻ? እታ ኤርትራ ትበሃል ሃገር ኣለትና። እታ ኤርትራ ትበሃል ሃገር 65,000 ስውኣት፣ ንጹሃት ዜጋታት ህይወቶም ከፊሎም ዘረጋገጽዋ ኤርትራ ትበሃል ሃገር ኣለትና። ስለዚ ታሪኽ እንዳቋሸሽካ ታሪኽ ክንሰርሕ ኢና እንተ ደኣ ትብል ኮንካ፣ ጽባሕ ንግሆ እውን እኮ እንታይ ይፍለጥ፣ ወላ ኣነ ከይድ ዝተሰዋእኩ ሲ፣ እቲ ከምኡ ዝብል ዘሎ ሕጂ ንሽፍትነት ነይሩ ዋላ ክብለካ ይኮሱ። ስለዚ ብምንታይ እየ ዝሪኦ ኣነ ክግምግሞ ከለኹ፣ ምኽንያቱ እንተ ደኣ ንሓደ ሰብ ሽፍተ እዩ ነይሩ ኢልካዮ፣ ሎሚ ደኣ መን ክኸደልካ ትጽበ ኣለኻ? ንብምሉእ ህዝቢ ኤርትራ ዝተሳተፎ ቃልሲ እንተ ደኣ ተናሽሉ ኢኻ ሲ፣ ነናይ ህዝቢ ኢኻ ሕጂ ሒዝካ ደኣ ቃልሲ ክትምስርት ደሊኻ? ቃልሲ ክትምስርት እኮ ዝነበረ ዝነትካን ታሪኽካን ዓቂብካ፣ እዝን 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 ጅግንነትን ተኻይድሉ፣ ኤርትራ ከዓኒ ነዚ ብምሉኡ መስዋእቲ ናይ ደቃ ከፊላ፣ መስዋእቶም ግን ነዚ ኣይኮነን ነይሩ። ምኽንያቱ ሕጂ ኣብ ምሕደራ ናይ ሓደ ውልቀ ሰብ ወዲቓ ኣላ፣ ካብዚ ከዓ ክነናግፍ ኣለና ክትብል እንድሕር ደሊኻ፣ ኦኬ፣ ነፍሲ ወከፍ ሰብ ክቕበለካ ይኽእል እዩ። ክቕበለካ ይኽእል እዩ። እንተ ደኣ ነቲ ብምሉእ ህዝቢ ኤርትራ ዝተሳተፈሉ ሽፍትነት እዩ ነይሩ እንተ ደኣ ኢልካዮ፣ ትሰርሖ ወላ ሓደ ነገር የለን። ወላ ኣብነት ደኣ ወሲድና፣ እዞም ከምኡ ዓይነት ኣተሓሳስባ ዘለዎም፣ እዞም ከምኡ ዓይነት ኣተሓሳስባ ዘለዎም ብውልቂ ከም እንታይ ዓይነት ዝሰርሕዎ ስራሓት ኣሎ? እስኪ ከምኡ ካብ ዝብሉ ግዜ ቆፂርና ኣለና። እንታይ ዓይነት ስራሕ ኢኹም ሰሪሕኩም? እንታይ ዓይነት ዝሰጎምኩሞ ስጉምቲ ኣሎ? ብዘይካ ንጎ ንጎ ሓደ ፖስት እንዳገበርና ኣብ መራኸቢ ብዙሃን ታሪክ ክነቋሽሽ። ስለዚ ኣነ ብዛዕባ እዞም ቃልሲ ንምስርት ኣለና እንዳበሉ ታሪክ እንዳናሸው ቃልሲ ንምስርት ኣለና ዝብሉ ወላ ሓንቲ ቃልሲ ክሰርሑ ወላ ሓንቲ ክገብሩ ኣይክእሉን እዮም። ዝሰርሕዎ ወላ ሓደ ነገር ቃልሲ ከዓ የለን በሃሊ እየ ኣነ። ኢኻስ ኣቦኻ ሽፍታ ነይሩ ትብሎ፣ ንሓደ ምፂኻ ኣቦኻ ሽፍታ ነይሩ፣ ነታ ኣዴኻ ጡባ ዝተቆርጠ ኣዴኻ እኮ ወላዲት ሸፋቱ እያ እንድሕር ትብሎ ኮንካ፣ ንብሙሉእ ህዝቢ ኤናይ ታሪክ ኢኻ ክትሰርሕ ዘለኻ። ስለዚ ሓንቲ ከማይ ዝብል ካልኣይ ኣብታ ካልኣይቲ ሕቶ ኣብዚኣ በሪሃ ክትከውን ተስፋ ይገብር። ኣነ ታሪክ ዘይብሉ ሰብ ታሪክ ኣይሰርሕን እዩ። ስለዚ ታሪክካ ዓቂብካ ጥራሕ ኢኻ ታሪክ ክትሰርሕ ትኽእል እምበር ወላ ሓንቲ ክትገብር ካልእ ወላ ሓንቲ ክትገብር። ምክንያቱ ሓደ ተምሃራይ ምስ ተፈተነ ውፅኢት ምስ ኣምፀአ፣ ውፅኢት ናይ ፈተና፣ ውፅኢት ኣብ ፈተና ጭንቀት ኣሎ፣ ኣብ ፈተና ሓሳብ ኣሎ። ውፅኢት ናይ ፈተና ምስ ረኣኻ ብድሕሪኡ ኢኻ መኣረምታ ትገብር፣ ነቲ ዝተጋገኻዮ መኣረምታ ትገብር። ስለዚ ውፅኢት ናይ ቃልሲ ናፅነት እዩ። ስለዚ ውፅኢት ናይቲ ቃልሲ እንታይ እዩ? ናፅነት እዩ። ስለዚ እንታይ ኢና ንገብር ሽዑ? ኣብ ናፅነት ንሓርነትን ዝተኻየደ ክንረኽቦ ዘይከኣልና ሕጂ ኢና ንቃሰሉ። እንታይ ኢና ዘይረኸብና? እታ ዲሞክራሲያዊት ኤርትራ፣ እቲ ዲሞክራሲ ኣይረኸብካን፣ ፍትሒ የለን፣ ንዕኡ ኢኻ ትቃለስ። ካልእ ኣብ ዝካየድ ነፍሲ ወከፍ ቃልስታት ንሪኦ ኢና፣ ምንቅስቃሳት ኣብ እስራኤል ቅድሚ 9 ዓመት፣ I mean 8 ዓመት፣ እወ፣ 9 ዓመት ኣከባቢ፣ 8 9 ዓመት ኣከባቢ ቃልሲ ክምስረት ከሎ ምስ ኣነ ከማይ ዝኣመሰሉ ሰባት ወላ ሓንቲ ደንበ ብዛዕባ ኣብ ኤርትራ ዘሎ ፀገማትን ሽግራትን ወላ ሓደ ምዝራብ ከይጀመረ ከሎ ከባቢ 12 ሰባት ኮይና ኢና ክንእከብ ጀሚርናን ክንዘራረብ ጀሚርናን ነዚ ጉዳይ እዚ ኣብ ዓድና ዘሎ ፀገምን ሽግርን ክነስምዕ ክንነግር ኣለና ክንብል ጀሚርና ማለት እዩ። ብድሕሪኡ እንታይ እዩ መፂኡ? መንእሰያት ክእከቡ፣ ክንእከብ ገለመለ ጀሚርና። ብድሕሪኡ ኣብ ዝቐፀለ ግን እንታይ ኢኻ ትርኢ? እዞም ናይ ጀብሃ ዝነበሩ፣ ናይ ህዝባዊ ግንባር ዝነበሩ ተጋደልቲ ኣየድልዩናን እዮም። ስለምንታይ? ኣቦታት እዮም፣ ኣብ ቃልሲ ኣማኸርቲ የድልዩና እዮም። እዚ እኮ ቅርሕንቲ ሒነ ምፍዳይ ኣይኮነን። ሃገራዊ ሽግር ኣሎ። ዓዲ ብሓደ ብፍትሕን ርትዕን የለን ኣብ ኤርትራ ንብል ኣለና። መሰል ደቂ ሰባት ዝገሃሰሉ፣ ሰባት ብዘይ ፍርዲ ዝእሰርሉ እንድሕር ኮይኑ፣ ነዚ ክተረጋግፅ እንድሕር ኮንካ ብሃገራዊ ጥርናፈ ጥራሕ ኢኻ። ሃገራዊ ዝኾነ ጥርናፈ፣ ሃገራዊ ዝኾነ ንስኻ ናይዚ ኢኻ ነርካ፣ ንስኻ ናይዚ ኢኻ ነርካ፣ ኣብዚ ቃልሲ ኣይተድልየናን እዩ ገለመለ ገለ እንድሕር ኢልካ፣ ነፍሲ ወከፍ ሰብ ኣብ ሰውራ ኤርትራ ኢዱ ዘየቐመጠ፣ እጃሙ ዘየበርከተ የለን። ስለዚ ንመን ኢኻ ዳ ክትንፅል ደሊኻ? ከምቲ ዓንቶ ዝብልኮ ታሪኽካ መወከሲ ጌርካ፣ ኣቦታትካ ኣማኸርቲ ጌርካ ኢኻ ነቲ ቃልሲ ክትከዶ ትኽእል። ስለዚ ቃልሲ እዚ ንሕና ኢና ከም ሓደሽቲ ወለዶ ንሕና ጥራሕ ኢና ክንሕዞ ንኽእል። ካልኦት እዞም ናይ ጀብሃ ዝነበሩ ከምዚኦም፣ እዞም ናይ ህዝባዊ ግንባር ዝነበሩ ከምዚ ተክሳይ ክትገብር ጀሚርካ ግን ሓንቲ ነዚ እውን ክትሰርሖ ኣይትኽእልን ኢኻ። ምክንያቱ ናይ ቃልሲ ተመክሮ ዘለዎም ኣቦታት ኣለውኻ፣ ናይ ሽግራት ኣፈታትሓ ተመክሮ ዘለዎም ኣቦታት ኣለውኻ። ስለዚ ንዕኦም ሒዝካ ጥራሕ ኢኻ ሽግራት ኣብ ዝመፅሉ ኣፈታትሓ ሽግራት ንቃልሲ ክመርሑኻ ዝኽእሉ፣ ንቃልሲ ሒዝካ ክትብገሶም ትኽእልካ ንሶም ጥራሕ እዮም። ስለዚ እዚ ዝካየድ ዘሎ ከምዚ ውድድር እዩ። በቃ ውድድር ኣቲኻ ንሕና ከምዚ ኢና፣ ንሕና ባዕልና ዝመስረትናዮ ቃልሲ እዩ፣ ካልእ ሰብ ኣይነምፅእን ኢና ገለመለ። ስለዚ ኣብቲ ናይ ውድባት ብሓፈሻ ብዙሕ ከምዚ ገይረ ክኣቱ ዕሙቕ ኢለ ክስታይ ክገብር ኣይደልን እየ። ምክንያቱም ኣብ ዝተፈላለዩ ውድባት ብዙሕ ትዕዝብታት ኣለኒ። ኣብ ናይ መንእሰያዊ ምንቅስቃስ ይኹን ኣብ ናይ ዓበይቲ ተጋደልቲ ዝነበሩ ኣቦታት፣ ናይ ህዝባዊ ግንባር ተጋደልቲ ይኹኑ ናይ ጀብሃ ተጋደልቲ ዝነበሩ እውን ነዚ መንእሰይ ጥምትዎ እውን ንሱ እውን ናይ ኣለዎ። ስለዚ ኣቦታት ካብዚ ዓይነት ኣጠማምታ እዚ እውን ክወፁ ኣለዎም። እዞም መንእሰይ እንዳበልካ እውን ዝዝረብ ወይ ዝስራሕ ስራሓት እውን ኣሎ። ስለዚ እቶም ኣቦታት እውን ካብዚ ዓይነት ነገር ክወፁ ኣለዎም። ንሕና ከም መንእሰያት ግን ሓቆፍቲ ኣቦታትና ክንከውን ክንክእል ኣለና እየ ዝብል። ተመሊሰን ክኾና ተስፋ ይገብር ማለት እዩ። ኦኬ፣ ታንክ ዩ ክቡር ጋሻና። ክንቅፅል ኢና ናብ ሕቶ። ዶክተር፣ ኣይ ቲንክ ተጋገ፣ ዩኒቲ ኣብ ሪጋ ኣሎ። ማይክ ንዶክተር። ዶክተር፣ ኣብ ቀረባ ኣለኻ፣ ማይክ ንዓኻ። እወ፣ እስማዕ ኣለኹ ዶ? እስማዕ ኣለኹ ዶ? እምቧዕ፣ ሎሚ እየ ጸባ ዓጓ ዝሰተኹ። ጸባ ዓጓ እየ ሰትየ ሎም መዓንቲ። ከምዚ ዝበለ መንእሰይ ምምጻኹም ሕድሪ ጀጋንና ብጣዕሚ ከመስግነኩም ይደሊ። እሳ ኢኻ እቲ ሓቂ። ናይ ብሓቂ ኣማኑኤል የቐንየልና። ከምዚ ዓይነት ክእለትን ኣፍልጦን ዓቕምን ጥራይ ዘይኮነሲ ከምዚ ዓይነት ትብዓት፣ ናይ ብሓቂ እሳ እያ እታ መልሲ። ስለዚ እታ ሓቂ ንሳ እያ፣ እታ መልሲ ንሳ እያ። በቃ ሎሚ 5 ሰንቲሜተር ወሲኸ ኣለኹ ቁመተይ። በቃ ጥራይ ከም ተሓጎስኩ ክነግረካ፣ ኣጆኻ፣ ኣብ ጎንኻ ኣለና። ናይ ብሓቂ እዚ እዩ ከዓ እቲ ዘዕውት መገዲ። ከምዚ ዓይነት እዩ እቲ ሓቂ ማለት እዩ። ስለዚ ታሪኽ ዘይብሉ ታሪኽ ኣይሰርሕን ዝበልካዮ ኣብ ቦትኡ እዩ። ነብስኻ ማእኸል ጌርካ ነገራት ምምዛን እሲ እዩ ሕጂ ተፈኺሩ ዘሎ። ኣነ እንታይ ይገብር ኣለኹ ቅድሚ ምባል ንካልኦት ኢድካ ምውጥዋጥ እቲ ዝኩሉ ፀገም የእትዩና ዘሎ። ሕጂ እዚ እቲ ቀንዲ ማለት እዩ። ስለዚ ኣጆኻ፣ እቲ ቃልስኻ ክዕወት፣ ማኻ ዝኣምሰሉ ከዓ ይብዝሑ። ናይ ብሓቂ፣ ናይ ብሓቂ በቃ ክገልፀልካ ይኽእል እየ ተሓጎስኩ። ስለ ተሓጎስኩ ኢደይ ኣልዒለ፣ ኣጆኻ ክብለካ ከዓ ኢደይ ኣልዒለ ማለት እዩ። የቐንየለይ። ሕቶ የብለይን፣ ኩሉ መሊስዎ እዩ። ኢንፋክት ካብ 100 ንላዕሊ ፖለቲሻንስ ኣብዚ መፂኦም ዛረቡ። እዛ ሕጂ ሓፃር ዝሃብካያ ዘረባ እሳ እታ ዝበለፀት እያ። ካብኡ ንላዕሊ ኢኻ ትዛረብ ዝብል እምነት ኣለኒ። ኣገናዕ ክብለካ ይደሊ። የቐንየለይ ከዓኒ። የቐንየልና ዶክተር፣ የቐንየልና። ኣብ መደብ ናይ ሕቶን መልስን ኢና ዘለና። ኣብኡ ከለኹ ንምዝኽኻር ነቶም ሕጂ እውን ዘለኹም ብድሕሪት ኣብ ሪጋ ኩልኹም ክቡራት ኣሓትን ኣሕዋትን፣ ምስክር ቃልሲ ተዘይተጋግየ፣ ምስክር ቃልሲ ኣለኻ ኣብ ሪጋ። ርእይቶይ ናተይ ተውሳኺ፣ ተውሳኺ ናተይ ሓይሊ መንእሰይ። ኦኬ፣ እስከ ሕቶ የብልኩምን? ሎማዓንቲ ደኣ እሞ ኩልና ንፉዓት ተምሃሮ ኢና ነርና ማለት እዩ። እሞ ብጣዕሚ ንፉዕ መምህር ኢና ኣምፂና ማለት እዩ ሎማዓንቲ። ብጣዕሚ ንፉዕ መምህር ኢና ኣምፂና ማለት እዩ። ሕቶ፣ ኣብ ናይ ሕቶ መደብ ኢና ዘለና። ኩሉ ሻዕ ከም ኣነ ዝብል ፈርሕ እንደ ፀኒዖም ክመፁ እዮም፣ ካብ ገለ ካብ ገለ ክወፁ እዮም እኮ። ኣነ ይገርመኒ እዩ ሓደ ሓደ ግዜ ዋላ ትማሊ ከምኡ እንዳበልኩ ጋሻይ ከፋኑ እንዳተቀራረብኩ ከለኹ ሸውዓተ ሸሞንተ ትሽዓተ ዝኾኑ ሽዑ ሪጋ ኢዶም ሒዞም። ሕጂ እውን ክቡራት ኣሕዋት መደብ ናይ ሕቶ ስለ ዘለና በጃኹም ኢድኩም ሓፍ ኣቢልኩም ፅንሑ። ዋላ ርብዒ ሰዓት 10 ደቂቕ ገለ ስራሕ ይሃልወኩም። ኣቦና እድሪስ ባጎኒ መፂኻ ኣለኻ። ጎኦን። ሃሌኩ ሃሌኩ ስማስያን ወዲ ዓድ። ኣነሲ የቐንየልና፣ ሕቶ እያ ናተይ፣ ሓይሊ መንእሰይ። የቐንየልና ሃገር ትሽዓተ፣ ብጣዕሚ መሃሪ፣ ካብቲ ሓደ ዘቐመጥካዮ ቁርብ ከምቲ ዝስምዓካ ክትገልጸልና፣ እዞም ነዚ ቃልስና ሸፋቱ ዝብሉሲ እንታይ ዝኾኑ እዮም? ስለምንታይ ከኣ ሽፍትነት ነይሩ ይብልዎ ኣለዉ? ኣብቲ መግለጺኻ ሽፍታ ከም ዘይነበረ ብግቡእ ኣቐሚጥካዮ ኣለኻ፣ ርዱእ እዩ ንሱ። እዞም ከምኡ ዝብሉ እንታይ ዝኾነ ኣተሓሳስባ ስለ ዘለዎም እዩ? ብሰንጣቕ ንናጽነት ህዝቢ ኤርትራ ስለ ዝጋራጨ ኣተሓሳስባ ስለ ዘለዎም ድዩ? እንታይ ኣእምሮም? እዚኣ እታ ሓንቲ እያ። ካልኣይ፣ ኣብዚ ናትካ ወለዶ ብዙሕ ነቐፌታ ኣቐሚጥካ ኣለኻ። ካብቲ ሓደ ነቐፌታ ዘቐመጥካዮ፣ ከምቶም ኣቦታትና ኣይሰራሕናን፣ እንታይ ሰሪሕና ዲና ኢልካ ክትምህረና ጸኒሕካ። እንታይ እዮም ክገብሩ ትደልዮም ዘለኻ እዞም ናትካ ወለዶ? እታ ካልኣይቲ ሕቶ እያ። የቐንየለይ፣ ወሪደ ኣለኹ። ኦኬ። ይስማዕ ኣለኹ ዶ? ይስማዕ እንተልየ ምልክት፣ ክቡራት ኣሕዋት። ኦኬ፣ ኦኬ። በታ ካልኣይቲ ሕቶ ክጅምር እየ። ኣነ ቀንዲ ኣተኩሮይ ነዞም ኣብ ናተይ ክሊ ዕድመ ዘለና፣ ሓደ ዓይነት ዕድመ መንእሰያት ዝኾንና እዩ እቲ ቀንዲ ኣተኩሮ ናተይ። ስለምንታይ ንዝብል፣ ኣነን ንሱን ንሳን ህዝብን ሃገርን ክነድሕን ዝግብኣና ግዜ እዩ። ስለዚ ህዝብን ሃገርን ክነድሕን ዝግብኣና ግዜ እንተ ደኣ ኮይኑ፣ ኣብ ናትና ዕድመ ከለዉ ዘይኮኑ ንስለ ናጽነት፣ ንስለ ሓርነትን ወፊሮም፣ ካብ ደቂ 16፣ 17 እዮም። ኣብ ናትና ዕድመ ከለዉ ስወራ ሃገር መርሑ ነይሮም። ሃገር ልመርሑ ነይሮም። ኣብ በዓል ኣማኑኤል ማክሮ ናይ ፈረንሳሲ ወዲ ክንደይ ዓመት እዩ ኩልና ንፈልጦ ኢና። ሎሚ ኣብዚ ንሕና ዘለናዮ መንእሰይ ወለዶ ብዛዕባ ዓዲ፣ ብዛዕባ ኣውራጃ፣ ብዛዕባ ቀቢላ ኢና ክንዛረብ ንውዕል። ዓድን እንዳን ቀቢላን ኣውራጃን ሃገር ኣየድሕንን እዩ። ሃገራዊ ኣተሓሳስባን ራእን ጥራሕ እዩ ሃገር ዘድሕን። ሃገራዊ። ስለዚ ንሕና ከም መንእሰያት ኣብ ናትና ክሊ ዕድመ ከለዉ እንተ ደኣ ሓደ ቅያ ሰሪሖም፣ ንሕና ኸ እንታይ ኮይንና ኢና ክንሰርሕ ዘይንኽእል ኢልና ነብስና ክንሓትት ክንክእል ኣለና። ኣነን ንስኻን ንሳን ንሱን ነብስና ክንሓትት ይግብኣና እዩ። ጽባሕ ንግሆ እንታይ ኢና ክንበሃል መስለኩም? ብናተይ መኣስ ተወሊድካ ገለ ክብልዎ እዮም ንወደይ። ኣብ 2000 ዓመተ ምህረት ወይ ኣብ 2008 ዓመተ ምህረት፣ ኣቦኻ ካብቶም ቀደም ሃገር ከየድሕኑ ዝሃደሙ ድዩ? ከምዚ ኣብ ዘበን ትርቡሊ ገለ ዝበሃል ዝነበረ፣ በቃ፣ ካብቶም ቀደም ኣቦኻ ዝሃደሙ ንኣውሮጳ ገለመለ ዓሳ እንዳበልዖም ድዩ? ኣብ ሲና ኮሎም እንዳሸሸጠ ዝሃደሙ፣ ካብኦም ድዩ ኣቦታትካ ኢና ክንበሃል? ነቶም ታሪኽ ዝሰርሑ ንሕና ኸኣ እዚ ታሪኽ እዚ ገዲፍና ኢና ክንከይድ። ስለ ታሪኽ ዘይኮንና ክንሰርሕ፣ ነዚ ታሪኽ እዚ፣ ነዚ ኢና ክንበሃል ጽባሕ ንግሆ። እቶም ትማሊ ብበደዊ ዝሽየጡ ዝነበሩ ኣቦታትካ ካብኦም ድዮም? ስለዚ ንትማሊ ዝተሰርሐ ታሪኽ ዘይኮንና ከም መንእሰያት ክነቋሽሽ፣ ንንሕና ንገድፎ ዘለና ጽባሕ ንግሆ ዘሕፍረና ታሪኽ ክንሓስበሉ ኣለና ካብ ሕጂ። ዘሕፍር ነገር። ኣብ ቀርኒ ኣፍሪቃ ኮላሊቱ ዝተሸጠ ሰብ ሰሚዕና ኣይንፈልጥን። 40,000፣ 50,000 ዶላር ከፊሉ ዝኸፈለ ሰብ ሰሚዕና ኣይንፈልጥን። ኣብዚ ሎሚ ዘሎ ወለዶ እዩ ተኸፊሉ። ኣብዚ ሎሚ ዘሎ ወለዶ እዩ ተኸፊሉ። ስለዚ ንኸምኡ ንኸይብሉኻ ፈካን ከዓ ሃገር ክተድሕን ዘለካ ግቡእኻ ስለ ዝኾነ፣ ግቡኦይ ስለ ዝኾነ፣ ግቡኣ ስለ ዝኾነት ኢና ሃገራዊ ኣተሓሳስባን ሃገራዊ ራእን ሒዝና ደቂ ሃገር ብምሉእና ካብ ራስ ቄሳር ክሳብ ራስ ዱሜራ ኣስላምና ክርስትያንና ትሽዓተ ብሄርና እዞም ሎሚ ዘለና ወለዶ ናብ ኣቦታትና ከምዚ ንገብር፣ ኣቦታትና እዚ ገበሩ፣ ኣቦታትና እዚኦም ነይሮም ንብል። ንሕና ግዜናን እዋንናን ሕጂ እዩ። ንሕና ኢና ክንሰርሕ ዝግባኣና ሎሚ። ካብ ጎረባብትና ክንመሃር ይግባኣና እዩ። ኣብ ጎረባብትና ዝግበር ዝነበረ ኣረቢዕ ኣልዓረቢ ዝበሃል ዝነበረ እዚ ናይ ኣዕራብ ዝነበረ ሰለማዊ ሰልፍታት ክንዳና ዝኾኑ መንእሰያት እዮም ይመርሕዎ ነይሮም። ኣብ ውሽጢ ዓዲ ኮይንና ክንገብር ኣይከኣልናን። ካብ ዓዲ ወፂና፣ ካብ ሃገር ወፂና ተጠርኒፍና ክንሰርሖ ዝግባኣና ስራሕ እዩ። ስለዚ ከም መንእሰይ ንነፍሲ ወከፍ ኣነ፣ ክቡራት ኣሕዋት፣ ከም ድፍረት ጌርኩም ኣይትቑፀሩለይ። ንሓደ ካብዚ ጉዕዙይ ዝኾነ ምሕደራ ሃዲሙ ንሱዳን ዝመፀ ሰብ፣ ሎሚ ኣብ ኣውሮጳ ሰውራ ኤርትራ ሽፍትነት ነይሩ ዝብል ሰብ፣ ነቶም ምስኡ ዝመፁ ሰባት ከመይ መፅዩ ኣብ መገዲ ኢልና ንሕተቶም እሞ ናይ ብልቢ ናይ ቁም ነገር ክንዛረብ እስኪ። ከመይ መፅዩ ኣብ ጉዕዞ ናይ ሰህራ፣ ኣብ ጉዕዞ ናይ ባሕሪ ከመይ ዓይነት ሰብ ነይሩ ኢልና እንድሕር ሓቲትና፣ ስለዚ ሽዑ ኢና ክንረኽቦ እቲ መልሲ። ኣነ ንሕና ከም መንእሰያት ሎሚ ሃገር ክነድሕን ዝግባኣና ንሕና ኢና። ግን ክንሰርሕ ስለ ዘይንኽእል ኣብ ምንታይ ኢና ንውዕል እንተ ደኣ ኢልና፣ በቃ ታሪኽ ኣብ ምቁሻሽ፣ ብዓዲ፣ ብእንዳ፣ ብቀቢላ ኣብ ምዝራብ፣ ኣብ ከምኡታት ኢና ክንውዕል። ስለዚ ካብዚ ወፂና ሓላፍነትናን ግዴታናን ምዃኑ ፈሊጥና ከም ሃገራውያን ብዛዕባ ሃገርን ህዝብን ሓሲብና ኮፍ ኢልና ነዚ ስኢንናዮ ዘለና፣ ካብ ዓድና፣ ካብ መሬት ቤትና ተባሳቢስናዮ ዘለና ንዓድና ክንምለሰሉ ነገር ክንሓስብ ክንክእል ኣለና። ስለዚ ኣነ እውን ኣብቲ ጉዳይ ኣካል ናቱ እየ። ኣካል ናቱ ስለ ዝኾንኩ ኣነ ንነብሰይ ሓራ ይገብር ኣለኹ ማለት ኣይኮንኩን። ስለዚ ንሱ እዩ ኣብታ ቀዳመይቲ ዝነበረት ሕቶ፣ እዞም ሎሚ ብዛዕባ ሰውራ ኤርትራ፣ ብዛዕባ ታሪኽ ዝኾነ፣ ብዛዕባ ገድሊ ኤርትራ ሽፍትነት እዩ ነይሩ ዝብሉ ዘለዉ ሲ እንታይ ዝኾኑ ሰባት እዮም? እንታይ ዕላምኦም? ገለመለ ንዝብል፣ እንታይ ኣነ ከምዚ ዕላማ ኣለዎም፣ ከምዚ ራኢ ኣለዎም፣ ከምዚ ዓይነት ኣተሓሳስባ ኣለዎም ክብል ኣይክእልን እየ። ግን ኮፍ ኣቢሎም ወላ ነዚ ዘሎ ምሕደራ ብኸመይ ክእለ ኣለዎ፣ ብኸመይ ዓዲ ክትመሓደር ኣለዋ ኢልካዮም ወላ ሓንቲ ነገር መልሲ ኣይህቡኻን እዮም። ጥራይ እንታይ እዮም ክብሉኻ ዝኽእሉ? በቃ ነዚ ኣብ ኤርትራ ዘሎ ምሕደራ ይተኣለ፣ ኩሉ ሽፍትነት ነይሩ፣ ኩሉ ከምዚ እዩ ነይሩ፣ ወላ ሓንቲ ካብ ነጥቢ የብሉን። ስለዚ እታ እንታይነት ናቶም መበገሲታቶም ንሶም ጥራሕ እዮም ዝፈልጥዋ። ግን ኣብታይ ስኻ ጸጊበን ዝዕንድራስ ክዕንድራ ርእየን ዝዕንድራ ይበዝሓ ድዮም ኢሎሞ? ስለዚ ካብቶም ሽፍትነት ኢሎም፣ ሽፍትነት ነይሩ ኢሎም ዝጀመሩ ዘይኮኑሲ፣ እቶም ክብሉ ኢሎም ሰሚዖም ዝብሉ ጥራሕ እዩ ዝገድድ ነው። ስለምንታይ ከምኡ ትብል ኣለኻ ኢልካ ሓቲትካዮ ንሓደ ሰብ፣ ወላ ነጥቢ ብነጥቢ ኣቢልካዮ እውን ከረዳእካ ኣይክእልን። ስለዚ እዞም ሰባት እዚኣቶም ከምኡ ዝብሉ ዘለዉ፣ ንሕና ከም ሕብረተሰብ፣ ከም ሃገር፣ ከም ህዝቢ ታሪኽ ዘይብልካ፣ መወከሲ ዘይብልካ፣ ህላወ ኤርትራ ዘይደልዩ ሰባት እዮም። ጽባሕ ንግሆ እዞም ንዛረበሎም ዘለና ሰባት ብዛዕባ ዓባይ ኢትዮጵያ ክዛረቡ ክንሰምዖም ኢና። ስለዚ ታሪኽ ናይ ጎረባብትና ሃገራት፣ ታሪኽ ናይ ወያነ፣ ታሪኽ ናይ ደርጊ ከቋሽሹ ንሰምዖምን ኢና። ስለዚ ጽባሕ ንግሆ ንዕኡ ዕምባባ ከበርክትሉ ንሪኦም ዘለና። ጽባሕ ንግሆ እንታይ እዮም ክብሉ? ዝበለጸ ነገር፣ ዝበለጸ ስራሕ፣ ፅባሕ ንግሆ ሓንቲ ዓባይ ኢትዮጵያ ክብሉ ክንሰምዖም ኢና ዝብል ግምታት እዩ ዘለኒ። ስለዚ ፅባሕ ንግሆ ንሳቶም ዘይኮኑ እቶም ለኣኽቶም ክዛረበ፣ ምክንያቱ ውፅኢት ክረኽብሉ ስለ ዘይክእሉ። እቶም ለኣኽቶም ውፅኢት ስለ ዘየምፅእሎም ባዕሎም እቶም ዝለኣኽዎም ከፍሽልዎም ስለ ዝኾኑ ንግዜ ንግደፎ። እቶም ናይ ብሓቂ ስለ ህዝብን ሃገርን ንሓምም ጣይ ነቲ ኣቐዲመ ክብሎ ዝፀናሕኩ ክንገብር ግዴታና እዩ። ስለዚ በፃብዕቲ ዝቁፀሩ ብዛዕባ ታሪክ ህዝቢ ኤርትራ፣ ታሪክ ሰውራ ኤርትራ ኣቋሽሾም ወላ ሓንቲ ዝቕንስዎ ነገር ወላ ሓደ ነገር የለን። ስለዚ ከምዚ እዩ ረእዮም፣ ከምዚ እዩ ዕላምኦም፣ ከምዚ እዩ ሓሳቦም ዝብል ክስታይ ግን በዛ ኣብ ዕላምኦምን ሓሳቦምን እቶም ዝለዎም ፍረ የምፃእኹም ኢሎም መጨረሽታ እሶም ክነግሩና እዮም። ስለዚ ናብ ዝቕፅል ሕቶ ተልዩ ክሰግር፣ ምናልባሽ ዘይመለስክዎ ወይ ኣብ መንጎ እቲ መልስታት ዘይበርሀ እንድሕር ኮይኑ ኣነ እውን ኣቐዲመ ነጊረ እየ፣ ፖለቲከኛ ኣይኮንኩን። ከም ሰበይ ኖርማል ሰብ እየ። ስለዚ ክንዲ ነታ ንእሽቶ ዓቕመይ ጥራይ ከካፈል ስለ ዝደለኹ እየ። እዚ ቴንክ ዩ። ታንክ ዩ፣ ታንክ ዩ ክቡር ጋሻና። ክንቅፅል ኢና። ካብዚ ንላዕሊ እሞ ከዓ እሞ እንታይ ፖለቲከኛ ምዃን ኣድልየካ እዩ? ካብዚ ንላዕሊ እንድዒ ፖለቲካ ከሎ ድዩ ካብዚ ንላዕሊ? ክንቅፅል ኢና። ኣይ ቲንክ ኣብ ሪጋ ዘሎ ፓስታ፣ እንተዘይተጋገ ፓስቲኖ፣ ፓስቲኖ ነምበር 2 ኣለኻ። መርሓባ። ኣለኹ ዶ? እስኪ መቓልሕ ትገብር ኣላ ግን መስለኒ። ይስማዕ ኣለኹ ዶ? ይስማዕ ኣለኹ ዶ? ኦኬ፣ ቴንክ ዩ፣ ቴንክ ዩ። ኦኬ፣ ጋሻና ፅቡቅ እዩ። ከምዚ ንእሽተይ ኮንካ ኣስተምህሮ ክትህብ ምምፃእኻ ናይ ብሓቂ ክትተባባዕ ደለካ መንእሰይ እዩ። ፅቡቅ እዩ። እታ ሓንቲ ዓባይ ነጥቢ ከማን ደስ ትብለካ፣ ኣብ ግዜና ከምዚ ዓይነት የሕሊፍና ዝሃብናዮ ልዕሌና ተሓታት የለን። ነዚ ህዝቢ ዝፈረድናዮ ንሕና ኢና ምባልካ ሳ እታ ፅብቕቲ ነገር እዩ። ኣነ ግን እንታይ እዩ ሓንቲ ሕቶ ኣላትኒ። እዚኣ ናፅነት ትብል ትርጉማ ኣብዚ ደላይ ፍትሒ ናይ ብሓቂ እያ ተጋራጭወካ። ሕጂ በብተረድኡ ይርዳኣ እዩ ነታ ናፅነት ትብል ቋንቋ። ሕጂ ነቶም ደለይቲ ፍትሒ ኣብዚኣ ክልተ ነጥቢ ሒዙ እዩ ድኸይድ ደላይ ፍትሒ። ኣነ ዘይነብረላ ናፅነት ኣበይ ዘላ ናፅነት እያ ድብሉ ኣለዉ። ገለ ከዓ ነቲ ናፅነት ብካልእ ትርጉም ክብሉ እዮም። ሕጂ ነቶም ደናቁር ደገፍቲ ህግደፍ እኳ ግደፎም። ኣብዚኣ ግን ንዓና ተጋራጭወና ማለት ሲ ኣብ ሓደ ተምፃኣና ነጥቢ እስኪ ካባኻ ኣነ እዚኣ ቁርብ ክሰምዕ ደልየ። ምክንያቱ መብዛሕትኡ ግዜ ሓደ ሓደ ግዜ ኣብ ብዙሕ ደይተረዳድኣና ነጥቢ ንበፅሕ ኢና። ሕጂ እታ ናፅነት ትብል ሲ እስኻ ብኸመይ ኢኻ ትትርጉማ? እስኪ ኣነ እዚኣ ክሰምዓ ደልየ ኣለኹ። Thank you. ናባይ ድያ እቲኣ ክስታይ ወይስ ሓሓንቲ ሕቶ ዲኹም ጌርኩመን? ወዚኣ ክምልስ እሞ ሽዑስ ሓሓንቲ ሕቶ ድያ ከክልተ ሕቶ ስለ ዘይፈለጥኩ ናብዚኣ ክኸይድ፣ ናብዚ ሕቶ ክኸይድ እሞ ዳሕራይ ከክልተ ዋላ ተጌርናየን ፅቡቅ እዩ። ሓደ ሰብ ክልተ ተሓይቱ ከዓ ንክልቲአን ክስታይ ይገብረን። ይስማዕ ኣለኹ ዶ? ኦኬ። ኣብ መንጎ ኣነ ብናተይ ክስታይ ክሪኦ ከለኹ ኣብ መንጎ ናፅነትን ሓርነትን ሓደ ክስታይ ኣለዎ። ሓርነት ካብ እግዚኣብሄር ዝተዋህበና ነገር እዩ። ሓራ ኮንካ ክትነብር ካብ እግዚኣብሄር ዝተዋህበና ሓርነት እዩ። በቃ እቲ ኣነ ሓራ ኮይነ ክነብር እደሊ እየ። እቲ ሓርነት ካብ እግዚኣብሄር ዝተዋህበካ ነገር እዩ። ምናልባሽ ምስ ዝተፈላለየ እምነታት ወላ ኣብ ምስልምና ንምፃእ ወላ ኣብ ክርስትና ንምፃእ እቲ ሓርነት ካብ እግዚኣብሄር ዝተዋህበካ ነገር እዩ ማለት እዩ። ኣብ ምስልምና ኣሎ ወላ ኣብቲ ክርስትና ኣሎ። ናፅነት እንድሕር ክንብል ኮይንና ሓንቲ ናፃ ዝኾነት ሃገር ካብ ባዕዳዊ ገዛኢ ናፃ ዝኾነት ሃገር እዩ። ምክንያቱ ንናፅነት ኢልካ ኣብ ነፍሲ ወከፍ ሃገር ሕጂ ንሕና ከም ኤርትራውያን የጋራጭወና ይረዳዳእና ወንዓና ንኤርትራውያን ጥራሕ ድዩ ዝጋራጭወና? ካልኦት ብሓደ ዲክታቶርያዊ ኣገዛዝኣ ዝግዛኣ ሃገራት እውን እኮ ናፅነት ይብላ እየን። ስለምንታይ ደኣ ንሶም ከምኡ ዘይብሉ ክትብል እኮ ሓንሳብ ሓንሳብ ትኽእል ኢኻ። ስለምንታይ ንዓና ንኤርትራውያን ጥራይ ከም ሰባት ይተሓዋወሰና ኣሎ? ስለዚ ንኤርትራውያን ጥራይ ድዩ ዝተሓዋወሰና? ንኤርትራውያን ጥራሕ ድዩ እቲ እዚ ናፅነት ክሳይ ዝገብርና? ናፅነት ሓንቲ ናፃ ዝኾነት ኤርትራ ሃገር ናታ ባህላ ተንፀባርቐሉ፣ ልምዳ ተንፀባርቐሉ፣ ኩሉ ነገራታ ናፃ ዝኾነት ሃገር ናፅነት እዩ። እታ ናፅነት ትበሃል ናፃ ሃገር ወፅያ ክንብል ከለና ወይ ኤርትራ ናፅነታ ረኺባ ክንብል ከለና ብተፈላለየ ቋንቋታት። ሕጂ እስትቕላል ክንብል ንኽእል ኢና፣ ናፅነት ክንብል ንኽእል ኢና፣ በቲ ዘለና ቋንቋ ማለት እዩ፣ ሕርያ ክንብል ንኽእል ኢና። ስለዚ እዚ እቲ ናፅነት ናይ ኤርትራ ብ1991 ናፃ ሃገር ኤርትራ ትብል ሃገር ኢና ተረኪብና። ካብ ምንታይ እዩ ናፃ እንድሕር ኢልካ፣ ካብ ንሕና ካብ ዝነበሩ ወረርትን ባዕዳ ኣለና። ብድሕሪኡ እቲ ዝመፅእ ዘሎ ዲሞክራሲያዊት ዝኾነት ኤርትራ መን እዩ ስራሓያ እንድሕር ትብል ኮይና፣ ብድሕሪኡ ናይ ኩልና እጃም እዩ ክንሰርሖ ነዚ። ናይ ብሙሉእና እጃም እዩ። ሕጂ እውን እኮ ናፃነት፣ ናፃ ዝኾነት ኤርትራ እኮ ኣለትና። ስለዚ እቲ ብእግዚኣብሔር ዝተዋህበካ ሓርነት ናይ ምፅሓፍ፣ ናይ ምዝራብ፣ ናይ ምኻድ ሓርነትካ ብሰባት ዝተመንዝዐ መን እዩ ክመልሰልካ ዘለዎ? ባዕልኻ ኢኻ ክተምፅኦ ዘለካ። ባዕልኻ ኢኻ ትሰርሖ። ስለዚ እታ ናይ ናፅነት ብዙሕ ንዓና ከም ኤርትራውያን የዛርበና እዩ፣ ንገለ ደለይቲ ፍትሒ የዛርበና እዩ፣ ገለ መለ ገለ ኣብ ነፍሲ ወከፍ ኣብ ትቕመጠሉ ዓዲ እንድሕር ሓቲትካ ክነግረካ ይኽእል እዩ። ኣብቲ ጎረባብትኻ ዘለዉ እንድሕር ሓቲትካ ክነግሩኻ ይኽእሉ እዮም። ሕጂ ሓንሳብ ሓንሳብ ሲ ንሕና ፍሉያት ስለ ዝኾና ንዓና ንኤርትራውያን ጥራሕ ድዩ እቲ ናፅነት ዘይናፅነትን ዘዛርበና? ስለዚ እዚኣ ክቡር ሓው ተዘራረብ ነጥቢ እውን ኣይኮነትን። በሃሊ እየ። ስለዚ ኣብ ምኽኒት ኢና ንነብር ንሕና። ስለዚ ንምኽኒት ኩሉ ግዜ ምኽኒት ኢና ክንወልድ። ምኽኒት ኩሉ ግዜ ምኽኒት ጥራሕ እዩ ዝመፅእ። ስለዚ ንሕና ኣብ ክንዲ ናብቲ ነጥቢ ኣብ ክንዲ ንጎይ ኣብ ምንታይ ንኸይድ መስለካ? በቃ ኣብዚ ኣብ መንጎ ናፅነትን ከምዚ ናፅነት ኣይረኸብናን፣ ኣነ ዘይነበርላ ሃገር ተደኣ ኮይና ገለመለ። እታ ኤርትራ ትበሃል ሃገር እንድሕር ሰሪሖምልካ ካብኡ ንስኻ ከዓ ክትሰርሖ ዝበኣካ ስራሕ ኣሎ። ስለዚ ንስኻ ሃይማኖተኛ ኮንካ ጸሎት ትጽሊ እንድሕር ኮንካ ኩሉ ግዜ ሲ ሃይማኖተኛ እንድሕር ኮንካ በቃ ኣማኒ ናይ ኣምላኽ እንድሕር ኮንካስ ኣምላኽ እውን እኮ ኣብ መተርኣስካ ማና ገንዘብ ገለ ይገድፈልካን እኮ። በቃ ናይ ብሓቂ እምነት ናይ ኣምላኽ ዘለካ ሰብ ተደኣ ኮንካ ኣብ መተርኣስካ ገዲፉልካ ገለ ይከይድን እዩ እኮ ኣምላኽ። ስለዚ ናጽነት ኣምጺኦምልካ፣ ኤርትራ ትበሃል ሃገር ሰሪሖምልካ፣ ካልእ እንታይ ክገብሩልካ ደሊኻ? ካልእስ እንታይ እዮም ክገብሩ? ስለዚ እቲ ተሪፉ ዘሎ ናተይን ናትካን እጃም እዩ። ስለዚ ብኸምዚ እየ ዝገልጾ ኣነ። ናብ ዝቕጽል ሕቶ ክስታይ ክገብር። ታንኪዩ፣ ታንኪዩ ክቡር ጋሻና። ክንቅጽል ኢና ናብ ዝቕጽል ሕቶ። ቡክ ናምበር 1 ኤንድ 2 ኣለኻ ተዘይተጋገ። ቡክ ናምበር 1 ኤንድ 2 ኣለኻ ዶ? ሬጋ ናትካ እያ። ሬድ ኦፍ ገይረልካ ኣለኹ። ጎ። ታንኪዩ። ኣነ ሲ ንክቡር ጋሻና እንታይ ሓቶ ደልየ ነይረ። ኣብ እስራኤል እንድሕር ኮንካ ትቕመጥ ክደርፍ መፅእ ነይረ። ክደርፍ መፅእ ከሎ ከዓ ቅድሚ ምምፅኡ ብቴሌፎን ዲኻ ኣቲኻ ዘለኻ ሓታቲ? ብቴሌፎን ኣቲኻ ኣለኻ? ብቴሌፎን እያ ኣትያ። ብቴሌፎን ድሕሪ ኣቲኻ ኣለኻ ንጋሻና ክሓቶ ክንወርደልካ፣ ምኽንያቱ ንጹር ገይሩ ኣይክሰምዓካ ንጋሻናን ተኸታተልትን። ሃገር 9 ንውረደሉ እሞ እታ ሕቶ ክትሰምዖ እንድሓር ትሕዛ ማይክ፣ ምኽንያቱ እንታይ ትዕብልል ኣላ። ኦኬ፣ ጎ ኦን። ቀጽል፣ ሕጂ ክንሰምዓካ፣ ምኽንያቱ ዓጽዩካ ጸኒሑ እቲ ድምጺ ብቴሌፎን ስለ ኦኬ፣ ሕጂ ኸ ይስማዕ ኣለኹ? ሕጂ እስከ ሓደ ሓደ በል። ኦኬ፣ ኣነ እንታይ ክሓትት ደልየ ነይረ ሲ ንክቡር ጋሻና እንታይ ክሓትት ደልየ ነይረ? ኣብ እስራኤል ከም ትቕመጥ፣ ኪሮስ ከዓ ኣብ እስራኤል ሲ ኮንሰርት ደርፊ ገይሩ ነይሩ። ቅድሚ ናብኡ ምግባሩ ከዓ ሲ ኣብ ኢትዮጵያ ኮይኑ